ወዲ 25 ዓመት ኤርትራዊ ዜግነት ዘለዎ ስደተኛ ኣብ ዩኬ ካብ ቤልጁም ንዓዲ እንግሊዝ ብመኪና ይኹን ብጃልባታት ኣብ ምስግጋር ደቂ ሰባት ክነጥፍ ዝጸንሐ ኣብ ኮቨንትሪ ኣብ ትሕቲ ቀይዲ ከም ዝወዓለ ተረጋጊጹ ኣሎ። ዓርከይ ኣብ ጸገም ኣብረኽዋ ዓርከ ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ኸደቶም ተሰዓብኩዋ እግሪ እግራ፣ ፍግም ኢለ እንተሰገድኩላ ምእንቲ ፍቕራ፣ ኣይተሓዙለይ ኣይተሓዙለይ ስለ ዘፍቅራ፣ ኣይተሓዙለይ ኣይተሓዙለይ። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ዕጥቃዊ ቃልሲ ክንቃለስ ኢና። ንሰለስተ ነገር ክንዓወት፣ ሱር በተኻዊ ለውጢ ኣብ ኤርትራ ከነረጋግጽ እንድሕር ደኣ ኮይና፣ ሓደ፣ ካልኣይ መሰጋገሪ መንግስቲ ክንፈጥር ኩሉ ዝተሳተፈሉ፣ ሳልሳይ መዋእለ ዲሞክራሲ ምርግጋጽ ብህዝቢ ዝተመርጸ መንግስቲ ንምምራጽ። እዚአን ንኸነረጋግጽ እንድሕር ደኣ ኮይና፣ ኣብዚአን ፍልልይ ዘለዎ ሰብ እንድሕር ደኣ ሃልዩ ኮይኑ፣ እንታይ ክትብሎ ትኽእል? ውፅኢት ከተምፅእ ትኽእል። ባህሪ ናይቲ ስርዓት እውን ኣብ ግምት ወሲድካ፣ ወሲንካ፣ ሓሪንካ ናብ ቃልሲ ምውፋር እያ። ዋጋ ከይከፈልካ ዝኾነ ዓይነት ነገር ኣይመፅእን እዩ። ብፍላይ ከዓ ከም በዓል ሻዕብያ ዝኣመሰሉ ስርዓታት ዋጋ ከፊልካ ኢኻ ትስዕሮም። ኣማራፂ የለን፣ ምክንያቱ ጨካና ንፈጣሪ ሓይሊ ክህበካ እንተለሚንካዮ፣ ከሐይለካ ዝኽእል ኣጸጋሚ ኩነታት ይህበካ። ንፈጣሪ ጥበብ ክህበካ እንተለሚንካዮ፣ ክትፈትሖም ዘለካ ግድላት ይህበካ። ንፈጣሪ ሃብቲ ክህበካ እንተለሚንካዮ ኸኣ፣ ከህብትመካ ዝኽእል ሓንጎልን ጉልበትን ይህበካ። ንፈጣሪ ትብዓት ክህበካ እንተለሚንካዮ፣ ክትሰግሮም ዘለካ መሰናኽላት ይህበካ። ንፈጣሪ ዓቕሊ ክህበካ እንተለሚንካዮ፣ ነዊሕ ግዜ ክትጽበዮም ዘለካ ነገራት የዋድደልካ። ንፈጣሪ ፈቃር ክትከውን እንተለሚንካዮ፣ ዝተጸገሙን ሓገዝካ ዘድልዮም ሰባትን ይህበካ። እምበኣር ፈጣሪ ናብቲ ክትበጽሖ ትደሊ ክትበጽሕ ዝሕግዘካ እዩ ነገራት ዝህበካ እምበር፣ ባዕሉ ኣየብጽሓካን። ዓቕሚ ዘለካ እንታይ እዩ? ለዋህ ኩን። ዓለም ለዋህ ተዘይኮነት ኣባኻ፣ ጓኖት ለዋህ ተዘይኮኑ ኣባኻ፣ ንስኻ ግን ንዓኻ ለውሃት ለዋህ ኩነላ፣ ሕልየላ። መን ኣለዋ? ተወሊድካ ስጋብ ትመውት ምሳኻ ንሊብያ፣ ምሳኻ ንባሕሪ፣ ንሽግር፣ ንመከራ፣ ንሕማም፣ ምሳኻ ንዓኣ እለያ። ካሊእ ቅያር የብልካን። ንሳ እያ መኪና ትቕይር፣ ገዛ ትቕይር፣ ሰውነት ግን ኣይትቕይርን ኢኻ። ንዕኡ ተኸናኸኖ፣ ቅሩብ ግበሮ። እቲ ዘይፍሉጥ መጻኢ መፍትሒኡ ነብስኻ ምእላይ እዩ። ወደያ ዘርኣይ ከመይ ኣርፊድካ? ካብ መዓስ ዳ? ንዓይ ከምኡ ጌርኪ ትስሓቕለይ? ሰይቲ ሰብኣይ ከይትድፈሪ? ዋ። ኣቲ ሕምምቲ ዲኺ? ሓቃ እንድያ እሞ፣ ካብ መዓስ ወዲ ዘርኣይ ትብልኒ? ካብ ሎሚ ጅምሮ፣ ካብቲ ሽምካ ሽም ናይ ኣቦኻ ምጽዋዕ ጥዕም። ንዖም ምልዓል ሕሸኒ። ትንሱእ፣ ነናይ ብሓደ ንመሳዕ። እንታይ ኮንኪ ኩሉ ካብ ዕግርግር ትደልዮ? ኣነ ዘምስሓኒ ስኢነ ኢለኪ? ክንደይ እኳ እዮም ንዓይ ንዓይ ዝብሉኒ። ሌላ በይንኺ ትፍቀሪ እዩ ዝመስለኪ ምሽ? ከሲት። ኣንቲ እዚኣ ጽልልቲ እያ። ከሲት ንዓሞ። ና። ዓረብ ከተዕብድኒ ንስኺ። ኢቲ። ሌላ ጠኒሳ ኣላ። እንታይ? ካብ መን? እምበኣር ካባኻ ኣይኮነን። ጥዕና ኣለኪ ድዩ ንስኺ? ካብ ምንታይ ተበጊስኪ ከምኡ ትብልኒ ኣለኺ? ዘየለኻ ከሲተይ፣ ጸብሕን ጻሕልን ዘይትፈሊ። ወዲ ዘርኣይ ዶ? ሰይ፣ ኣታ ከሲተይ፣ ከምዚ ክትብል ከለኻስ ክትፍተወኒ? ዋ፣ ማለተይሲ ሽም ኣቦኻ ከተልዕል ከለኻ። ንዓኻ ኸኣ ከይመስለካ። ክኸይድ ዶ? ምኻድ ደኣ ክትከይድ እንዲኻ፣ ክሓተካ እንዶ። እንታይ? ሕራይ፣ ጥንስን ዘይምጥናስንስ ምፍላይ ኣቢካ ንበል። ምድቃስን ዘይምድቃስን ከ ርድአካ ዶ? ኣነ ዶ? ሓንቲ ቃል እሞ ስዕቢ፣ ብኢደይ ክሳለኪ እየ። ደሓን፣ ርግእ ምስ በልካ ጽባሕ ወይ ድሕሪ ጽባሕ ዘይስዕበልካ፣ መዓልቲ እኮ ይውዳእኒ። ዓርከይ ኣብ ጸገም ኣብረኽዋ፣ ዓርከይ ትኸውን ሓለዋ፣ ዓርከይ ኣብ ሓዘን ኣብ ሓጎስ፣ ዓርከይ ምሳይ ትመላለስ፣ ዓርከየ ኣብ ዓዲ ከተማ፣ ሰበየ በዓል ክብሪ ግርማ። ንዓርኩ ሕሉፎት ተመሊስና ብዝላ ከበሮ ኣቅም ናይ መስቀል ወየ ሒዝና ዓዲ። ዓዲ ክንዝሮ። ሎሚ ቃል ኪዳን ዝኣሰረ ልኡል ሎግቢባ እንቋዕ ሓጎሰካ በሉለይ። ንልኡል መቸም ትፈልጥዎ፣ ዝተፈላለየ ሃነፅቲ ኣነቓቓሕቲ መደባት እናሰርሐ ንብዙሕ መንእሰይ ተስፋ ዝህብ እዩ። ሎሚ ድማ ቃል ኪዳን እንዳኣሰረ ይርከብ። እንቋዕ ሓጎሰካ ክብሎ ይደሊ ማለት እዩ። ካልእ ለጉቢባ ደጋፊ ኣርሰናል ምዃኑ ትፈልጡ ኢኹም። ናይ ኣርሰናል ማልያ ገይሩ ኣጸብቕ ኣጸብቕ ኣቢልዎ ኣሎ እዚ ጉዳይ ማለት እዩ። ኣርሰናላውያን ድማ ሓዳሽ ሓፍትና ሰይቲ ሓውና ንቀበል። ንእግረ መንገደይ ለጉቢባ ቀንዲ ዝፍለጠሉ ኣፍታ መንጢልኩምና ኢኹም ክንምንጥለኩም ትብል እያ ማለት እዩ። መጠረሽትኡ እንሆ እምበኣር ናቱ ሒዙ ኣሎ ማለት እዩ። ስለዚ ኣታ ከይምንጥለና፣ ኣታ ከይምንጥልና ትብሉ ሰባት ኣይትሻቐሉ ኢኹም። እቶም ክንምንጥለኩም ኢና ዝብሉ ዝነበሩ ሰባት እንሆ ነናቶም ሒዞም ጸጸግዖም ይሕዙ ኣለዉ። ለጉቢባ ብዙሕ ቪድዮታቱ ዝፈትወሉ ኮይነ፣ እዛ መጽሓፍ እውን 2100 ዓመተ ምህረት ትብል ኣንቢበያ እየ። ብዛዕባኣ እውን ዘለና ሓሳባት ኣብ ቀረባ ግዜ ክህበኩም እየ። ብልጽቲ መጽሓፍ እያ። ንእግረ መንገድኹም ዘይገዛእኹማ ተሎ ካብ ናቱ ግዝእዋ ክብል ይደሊ ማለት እዩ። ደጊመ ርሑስ ጋማ እግበረልኩም ንክልቴኹም ክብሎም ይደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ወዲ 25 ዓመት ኤርትራዊ ዜግነት ዘለዎ ስደተኛ ኣብ ዩኬ ካብ ቤልጁም ንዓዲ እንግሊዝ ብመኪና ይኹን ብጃልባታት ኣብ ምስግጋር ደቂ ሰባት ክነጥፍ ዝጸንሐ ኣብ ኮቨንትሪ ኣብ ትሕቲ ቀይዲ ከም ዝወዓለ ተረጋጊጹ ኣሎ። ከም ዝፍለጥ ዝተፈላለዩ ስደተኛታት ካብ ኤውሮጳ ናብ ዓዲ እንግሊዝ ኣብ ዝግበር ጉዕዞ፣ ብፍላይ ድማ ካብ ቤልጁም ናብ ዓዲ እንግሊዝ ኣብ ዝግበር ጉዕዞ ብዝተፈላለዩ ኣሰጋገርቲ ደቂ ሰባት ተጠቂሞም እዮም ነቲ ጉዕዞ እቲ ዝፍጽምዎ። ኣብዚ ዝግበር ሓደገኛ ዝኾነ ጉዕዞ ድማ ብዙሓት ሰባት ኣሽሓት ገንዘብ እናኸፈሉ ንዓዲ እንግሊዝ ንምእታው ብዙሕ ጻዕርታት የካይዱ እዮም ማለት እዩ። እዚ ድማ ሓደ ውጽኢት ናቱ ክኸውን ከሎ፣ እዚ ወዲ 25 ዓመት ኣብ ኮቨንትሪ ተኣሲሩ ዘሎ ኣብ ዩኬ ብናሽናል ክራይም ተኣሲሩ ኣሎ። እዚ ፈጺምዎ ዘሎ ገበን እንተ ደኣ ተቐቢሎ፣ እንተ ደኣ ኣሚኑሉ ድማ ክሳብ 20 ዓመት ክእስሮ ዝኽእል ገበን ፈጺሙ ከም ዘሎ ተነጊሩ ኣሎ ማለት እዩ። እታ መን እዩ ሽሙ እዚ ሬሳ ዕንቅርቢዒት ጠበቕ ናይ መንደቕ እዚ ትማሊ ዝጸርፈኒ ነበረ ዘይበልኩ ብዙሕ ነገራት ዝዛረብ ነበረ። ካብዚ ቲክቶክ ብጣዕሚ ዝጸልኦም ሰባት ኣለውና። ኣብ ቅድሚ ኣምላኽ ንዓኹም ክብል ኣነ ፓስፖርት ናተይ ውፅእ ኣብቲ ዓድኹም መፅየ ብኢደይ ከምዚ ከየበልኩኹም ስነ ስርዓት ክትገብሩለኩም። መን ሽሙ እዚ ትማሊ ብዙሕ ነገር ኣብቲ በቃ ብኣይሲ 24 ሻዕ ያዕኒ ትዛረቡ፣ ኣነ ዘይገበርኩ ኣነ ዘይብልኩ ብዙሕ ነገራት ትብሉ ማለት እዩ። ወድሕሪኡ ኣነ እንተተዛሪበኩም ከ ነብስኹም ትጸልኡ። ያ ሬሳ ንስኻ ያ ዓስከሬን ስነ ስርዓት ግበር። ኣብዚ ቲክቶክ እንደ ሻዕ ኣኽቢርናካ ስነ ስርዓት ግበር። ኤድስ ኤድስ ኤድስ። ዋ ኣዶን ኣቦን የብሉን ኢልና ኣኽቢርና እንተሓለፍናሲ መሊሶም እንታይ ዝበሃሉ ኾኑ ዘይብልኩም ኣነ ብዙሕ ነገራት ትጻረፉ። ኣብ ቅድሚ ኣምላኽ ቅጭ የምጹልካ። ሕጂ እዚ ሕጂ ናይ ብሓቂ ዛረብ ኣለኹ ኣሕዋተይ። ኣብ ቅድሚ ኣምላኽ ሰብ ከየልዓለካ ብሽም ንኤክስፕሎር ንሽም ጊፍት ኢልካሲ ዘየለ ነገራት ይጸርፉኻ ኣብ ቅድሚ ኣምላኽ። እዛ ቆልዓ እዚኣ እያ እነተ፣ እዚኣ እዛ ጓልኩም እያ፣ እዚኣ ከይትመስሎም እዚኣ ጎቢዛ እያ እነተ። ሚጥየ መዓለይ። እስኪ ከመይ ረኺብክያ ጸኒሐትኪ ገለ ንስኻ ጫወተኒ። እሺ፣ ያው ኣነ ዝረኸብኩሉ ማለት እዩ፣ ዕለት 1 ልደታ ማርያም ማለት እዩ፣ ቤተ ክርስቲያን ከደ፣ ድሓር ክሳለ ተባሪኹሲ፣ ድሕሪ ቅዳሴ ማለት ተባሪኹስ፣ ኣብዛ ናይ ቅዱስ ሚካኤል እስከ ኣስተኻኽልያ። ህፃን እዚኣ ዝረኸብኩላ ማለት እዩ፣ ልደታ ማርያም እያ ነይራ፣ ዕለት 1 ማለት ባሕቲ ነሓሰ። ባሕቲ ነሓሰ ካብኡ ተቐዲሱ ድሕሪ ባርኾት ማለት እዩ። ድሓር እዞም ተምሃሮ ብታሕታይ ገጽ ተኣኪቦም ይርእዩ እንዳተቐልቀሉ፣ እንታይ እዩ ተመን ድዮም ዝርእዩ ዘለዉ ኢለ ኣነ ኸዓ ጸበል ነይራ ኣብዚ ሃይላንዲ፣ እዛ ጸበል እንታይ እዩ እንታይ እዩ ይብሉስ፣ እዋይ ሰብ እኒኤ ዝወደቐ ኢሎም ምስ ዓብዪ ሰብ መሲሉኒ እዛ ጸበል ሃይላንድ ናይ ባርኾት ናይ ድሕሪ ቅዳሴ ናይቲ ቅዳሴ ሒዘያ ከይደ ክግጽብዎ ኢለ ክድሕን ኢለ ድሓር ተኸድኩስ እዛ ዘንቢል እያ ትረአ እምበር ሰብ የለን። ኣበይ ደኣ ኣሎ ሰብ፣ ሰብ እኒኤ ትብሉ? ህፃን እኮ እኒኣ ኣብኡ ይብሉ። ኣበይ ኣላ ኢለ ግንጽል ተበልኳ እዛ ቆቢዕ እዚኣ እያ ከምዚኣ ተሸፊና ነይራ ንቕድሚት። ግንጽል ተበልኳ ህፃን። እውይ እውይ ኢለ ደንጊጸ። ካብኡስ ካብኡ ሰብ እውን ካሊእ ተኣኪቡ እኒኤ። ካብኡ ኣንታ ከጥዋ ዶ ከጥዋ ዶ ምንም በቃ እንትፋስ ገለ ይረኣይን ጸጥ እያ ኢላ። ህፃን እያ ግን ንእሽተን ብጣዕሚ ማለት እዩ። ካብኡ ሽዑሲ ናይ 5 መዓልቲ ናይ 7 መዓልቲ እያ ትኸውን በቲ ሽዑ ዝረኣናያ። ካብኡ ደሓር ጥው ዶ ከጥዋ ይብል መጥወይ ስለ ዝኾንኩ ኣተ ጥውያ ጥውያ ትጸድቂ እንደ ደኣ ደሓር እቲ ህይወታ እውን ከመይ ከም ዘላ ንኽንርኢ ማለት እዩ። ደሓር ዝጥው ክስሕቦ ኣይከኣለትን። ደሓር ጸቒጠ ጸቒጠ ዝኣፋ የልስልሶ እሞ እንዳደፋእኹ እንዳደፋእኹ ናብዚ ውሽጢ ኣፋ የእትዎ ዝጥወ። ደሓር ጽንሕ ጽንሕ ኢላ ዝጸባ ጡብ ኣትይዋ መስለኒ እዛ መልሓሳ ምልቕማጥ ጀሚራ። ደሓር ድሕሪ ንሱ ኸዓ እዛ ጡብ ተእተኹላ ንኣፋ ስሒባቶ ማለት እዩ። ውይ ተመስገን እኒኤቶ ብህይወታ ኢለ። ደሓር እንታይ ደኣ ኢና ክንገብር ሕጂ ይብል እሞ እዞም እዞም ናይ ቅዱስ ሚካኤል ዘሎ ሓላፊ ኣባ ማቴዎስ ድዮም መን እዮም ዝበሃሉ? ዝሮ ዝሮ ሽሞም ይቅርታ፣ ኣባ ማቴዎስ። ደሓር ንሶም እውን ሒዝክያ ንዕበል ሒዝክያ ንዕ ይብሉ ናብዚ ደጀ ሰላም ድሓር ከመይ ኢለ ክኣቱ ኣይኣትን ናብዚ ኩሉ ህዝቢ ይብሎም። ንዒ ሽግር የብሉን ንዒ ንዒ ኢሎም ናብኡ ንኣቱ። እዚ ህዝቢ ዝተርኢና ዝተርኢና ናለ ይሪኣ። ዋይ ብምንታይ ደኣ ትግበር እዛ ህፃን ይብሉ እሞ፣ ዋይ እንድዒ ከመይ እዩ ዝግበር ከትኣይ ዝግበር ዋላ ክወስዳ እንዳ ኣነ ይብል እሞ፣ ኣይ ከምኡ ኣይኮነን፣ ዝሮ ዝሮ ናብ ሕጊ እዩ ሒዝካያ ዝኽየድ። ከምኡ ድዩ እንታይ ፈሊጠ እየ ኣነ ኢልና ናብዚ ሕጊ ንኸይድ ምስዞም መሰኻኽር። ድሓር ከይድና ኣብዚ ሕጊ ከመይ ረኸብኩማ፣ መን ነይሩ፣ ከመይ ከመይ ይብሉ፣ ከምዚኣ ከምዚኣ ኣብዚኣ ከምዚኣ ረኺብናያ ኢልና እዛ ዘንቢል ነሪኦም በሉ። ናብ ሕክምና ፃሒፎም ሒዞም ንሽመይ ማለት እዩ። እዞም መሰኻኽር እውን በሉ ናብ ሕክምና እዩ ዝውሰድ ኢሉ ፖሊስ ሒዝና ከይድና ሕክምና። ኣብዚ ሕክምና ኣምሺና እስካብ 4 ሰዓት፣ ክሳብ 3:30 ማለት እዩ። እስካብ እቲ ደም ግን ኣብይዎም፣ በቃ ምውፃእ ኣብይዎም፣ ደም ሒድዋ ይመስለኒ። ድሓር ምግቢ ተኺሎምላ ሽዑ። ምክንያቱ እቲ ደም፣ ደሓን እያ ንእሽተን ኢሎም ናብዛ እንትን ነገር ኣላ ናብኣ ትረአ ናይ ጥዕና። ድሓር ኣይኣብዩኒ እሞስ ምግቢ ትተሓገዝ ፅባሕ ክንሪኣ ኢሎም ተተኺልዋ ሓዲሩ። በል ለይቲ ንግሆ ንዒ ማሕበራዊ ጉዳይና ፖሊስ ክመፅኦም ንግሆ ለይቲ ንግሆ ንዒ ይብሉኒ። ካብኡ ከይደ ዝመፀ ሰብ የለን። እንታይ ደኣ ክገብር፣ እንታይ ደኣ ዘይመፁ? ኣይኪዲ ማሕበራዊ ጉዳይ እምበር ኣነ ክወስዳ እየ እዛ ቆልዓ ስታይ ገይራህኒ። እግዚኣብሔር እንዲሁኒ እመቤታችን ውላድ ድማ እግዚኣብሔር ናይ እግዚኣብሔር ጸጋ ስለ ዝኾነ ክወስዳ እየ ኣነ ይብሎም። ኣይ ዝሮ ዝሮ ማሕበራዊ ጉዳይ ከይድኪ እምበር ኣይኾንን ይብሉኒ። ድሓር እሺ በሉ ኢለ ማሕበራዊ ጉዳይ ከይደ። ማሕበራዊ ጉዳይ ከዓ ኣኼባ እየ እሞ ሰኒ ምፅኒ ይብለኒ። ድሓር ሰኒ እውን ኣይረኸብኩን። ሰሉስ ይኸድ። ሰሉስ ከዓ ብቀበሌ ወዳዲኡ ክምፅእ ይብለኒ። እንታይ ኢኺ ከመይ ኢኺ ይብለኒ። ኣነ ከምዚ ከምዚ እየ እሞ ሽግር የብሉን፣ እግዚኣብሔር እንዲ ኩሉ ነገር ዝገብር። ኣነሲ እግዚኣብሔር የጋጥም እንታይ እመቤታችን እቶም ደቀይ ማለት እዩ። በቃ ከምዛ ኦፕሬሽን ኮይና ኣውፂኦም ዝህቡኒ እቶም ደቀይ ከምኣ ኮይና ተሰሚዓትኒ። እዚኣስ ጓል እያ በቃ ምሳይ እየ ዘዕብያ ይብሎ። ንስኺ ፅግምትሲ ኣይኾንን፣ ችግር የብሉን፣ እግዚኣብሔር ኣሎ፣ ችግር የብሉን። ብቀበሌ ተመላሊስና ማለት እዩ። ብቀበሌ ወዲእና ብዕለት 9 ከዓ ፈቒዶምለይ ማለት እዩ። ብዕለት 9 ሒዘያ ናብ ገዛ መፅየ ማለት እዩ። ያው እስካ ሕዚ ኣብዚ ኣላ እግዚኣብሔር ይመስገን ደሓን እኒኤቶ ፅቡቅ እያ ዘላ እግዚኣብሔር ይመስገን። ከመይ ኣቲኻ ገዛ? ከመይ ገዛ ኣቲኻ? ሰላም ሓሪቅ ወድነይ። የላ፣ የላ፣ እንታይ ደኣ ዲኖ፣ እንታይ ሃምል ገረደ ክነግረኪ። ክልቴና ሓሪፍ ኢና ኣብ ማሽና። ካስ ለይቲ እዩ። ካስ ከፋኒ እንተለስ ኣፋኒኒ ገዛ ከይደ። ኣነ ታክሲ መፅያ ወሲዳትኒ ማለት እዩ። ካስ ኦረዲ ደቂሱ ኢለ እየ ክሓስብ ኣነ። ምሽት። ኣብ ኩርሲ ምሽ ደቂሰ? እዋ፣ እሱ ከየሞ ኣለኹ ደቂሱ እዩ ነይሩ። ኣነ ኣብዚ ገዛ እናሃለኹስ ሚሊ ደኺሞስ ደቂሱ እዩ ነይሩ። ካብ ታክሲ ምስ መፀት ድራር ተደሪርና ገለስ። ካብስ ኣነ፣ መፅያ እኒኣ ታክሲ ገለ ሚሊ ተለዓል ገለ ኢልና በሊዕና ብሓደ። ኣነ ኣፋኒን ለይቲ እዩ፣ ሰዓት 3 ሰዓት 4 ከባቢ። ካብኡ ታክሲ ሒዘስ ከይደ ገዛ። ካብስ ክድቅስ ተመቻቸ ገለ እኮ እዩ በቃ ሚልስ ደቂሱ እዩ። ካብስ ድውል ኣቢሉስ ሄሎ ይብሎ ሚሊ። ካብስ ከመይ ሓወይ ገዛ ኣቲኻ ዶ? ኣነስ እግዚኣብሔር ምሸት እዩ፣ ሕሰብ ደቂሱ እዩ ነይሩ ደኺሞ። ካብስ በስመ ኣብ እየ ኢለ። እዋ፣ ገለ ኢለዮ። ግን በቃ ይሞቸኻ እሺ። ናይ ብሓቂ ክምችወኒ እምበር ግዲ ንዓኻ ሒዘ ደኣ ብብራዘር እየ። ማርያምን ናብ ብኣካል ኣብዚ ላይቭ ትፈልጥዎ ሰብ ስሚል ካሊእ ሰብ እዩ። ማርያምን ብኣካል ኸ ሞር በቃ መስሓቂ ተጫዋቲ። ክብራ። ክልቴና ለመሳስለና ነገር እንታይ ድዩ ሚል? እዋ፣ እንታይ ትፈልጣ? እዋ። ሰላም ሰላም ክቡራት ተኸታተልቲ መደባተይ፣ ከመይ ትኾኑ? ከመይ ትህልዉ? ሰላም ንኽትህልዉ በዓል ሙሉእ ተስፋ እየ። ኣነ ሓውኹም ኤርሚያስ እየ፣ ወይ ከዓ ኤርሚለ ኪንግ ብዝፍለጥ ኣብዚ ቲክቶክ። ኣጋጣሚ ናይዚ ትሪእዎ ዘለኹም ሓውና ኣቐድም ኣቢለ ሸር ኢለያ ጸኒሐ እሞ፣ ኣነ ኸኣ ኣብ ሰሃራ ዝነበረ ሽግር ብኻራ ክፈራርሕዎ ማዕተቡ ክበትኩሉ ምስ ረኣኹ ብጣዕሚ ደንጊጸ እየ ሸር ኢለዮ ማለተይ። ሸር መበልየ ምኽንያት ብጸሎት ክንሕግዞ፣ እግዚኣብሔር ናይ ብዙሓት ሰባት ሰሚዑ ተምሃሮ ካብቲ ዘለዎ ሽግር መዋጽኦ ንክፈጥረሉ ኢለ እየ ሓሲበ ነይረ እሞ፣ ኣጋጣሚ ብውሽጢ ብሩኻት ኣሕዋተይ ወይ ፈተውተይ ጽሒፎምለይ ጸኒሖም። እዚ ሓውና ካብታ ዝነበራ ሽግር ወጺኡ ጉዕዞ ጀሚሩሉ ኢሎሙና ኣለዉ። ተመስገን ኣምላኽ። ኣምላኽ እንታይ ይሰኣኖ? ብጣዕሚ ተሓጒሰ፣ ክብሎም ተሓጒሰ ኣይፈልጥን እየ። ማለተይስ ሕሰም ክፋእ ናይ ሓውኻ ክትርኢ ብጣዕሚ ደስ ኣይብለካን እዩ። እግዚኣብሔር ግን ካብ ኩሉ ሽግርን መከራን እንኳዕ ኣውጸካ፣ ናብቲ ዝደለኻዮ ቦታኻ ብሰላም የብጽሕካ ሓወይ ብሩኽ። ያው ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.